ዌስት ኤንድ ኢና ኣቲና። ዌስት ኤንድ ኣቲና ሻሂ ሰቲና ማለት እዩ። ሻሂ ሰቲና ዌስት ኤንድ። ክሳብ ሽዑ እቲ ዕላል ካልእ እዩ ነይሩ። ካልእ ዕላል እዩ ነይሩ። ዕላል ኣይጠፍኣንን። ብዙሕ ዕላል ኢና ነዕልል። ኣብኡ ዕላልና ነጊፍና ኣብ ድበልናሉ ወይ ናታ ግዜ ኸኣ ይቕይደና ነይሩ እዩ። ናይ ሚኩ ግዜያት ክትኣትወሉ ዘለዋ ግዜ ይሕልወላ እየ ኣነ እውን። ሕጂ እታ ግዜ ትኣክል ከላ ብዘይ ዝኾነ ምዕጥይጣይ እየ ድትስእ። ሕጂ ተሲእና እንድሕር መቂሩ እቲ ዕላል ግን ከምዚ ቦናስ ትበኒ እያ። ሕጂ ቁሩብ ደቓይቕ። ወፂና፣ እወ፣ ካብኡ ወፂና ቅድሚ ሚኒባስ ምስ ቃላኻ ፊት እንዳ ሚኒባስ ኣሎ መንደቕ ከምዚ ታሽሙ ነገር ኣብኡ ጠጠው ኢልና ኸኣ ንዕልል። ሚኒባስ እቲኣ መሊኣ እንድያ ከይዳ፣ ጽናሕ ክትመልእ እያ እዚኣ፣ ቀልጢፈ ክዲ